لا يشعيرو وترحل حبر دم بارو تبقى هذا العباي مسيرو تبقى هذا العباي مسيرو باي عبدي تبقى المنسى ودي وتسفر تدمي ممكن واسمه تسفر واسمه تقدم أسنان نقيسو فنفسي بزيد لرفعة فاسو إدرف الجدد تكاد السيدو هو الخيمان يقوم اسمه عدلي إذا ما يتعدل نبينو فرخان اسمنا يا حاجر عملو ريخ لمقنا له سنايتو مالي سامعت جدري لمقنا له وارتايم يقف تكاتب يقف لمقنا له قبل من المريت حمر دوباتو لمقنا له تاريخ حديثهم وشكلاتو waxaad misaas maraa End extrajudicial executions in Amhara region. على خلف زي قبو نجر قد ما يكون انه حق بايزون انا قلت طوينا لك اخي صلي عليه صلاه سلام تخطاتلت نايز channel كما يتخونو سناي كتكوننا وتر من يوتيو امبار لو مدما نخلنا كمهرنا كنكحنا لالو خل دما حبريتا خنفلط زلنا ازبلكو حيزه غريب له كاب استفل عليه قرنعات نايزو بانا زمص حبريتايو بغتايهم تزاوار دما مسانا ركب زلوي كون سلازي نايلومي دايفرس توبيكس نقرن افريكا فلاي ኢትዮጵያ ውሽጣዊ ኩነታት ኢትዮጵያ ናብ ኤርትራ ገጹ ዝግንፍል ንኤርትራ ዝህስስ ብዙሕ ሓበሬታ ኣለኒ ብዛዕባ ናይ ሰሜን ኣብ ትግራይ ዝተገበረ ኩነታት ድማ ሓንቲ ሓቂ ዝሓዘት ቪድዮ ኣላትኒ ተወሳኺ ካብ ኤርትራውያን ዝመፀ ቪድዮታት ብዙሕ ሪያክት ክገብር እየ ፕሊስ ላይክ ግበሩ ሰፖርት ግበሩ ገለ ክፋል ናይ እንግሊሽ ኣብ ዘላ ዘለዉ ኣብ ድራር ፎር ኣፍሪካ ብእንግሊሽ ክገብረልኩም እየ እቶም ብእንግሊሽ ክትሰምዑ ትደልዩ ሶ መጀመርያ ኤርትራ ተኸሲሳ ኣላ ኢትዮጵያ ተኸሳኒ ኤርትራ ዘላ ኢትዮጵያ ድማ ንባዕላ ብዓለም ተኸሰሳላ let's start with this one first ምክንያቱ ነቲ ፀገምካ ናብ ካልእ ምስግጋር ስለ ዝመስል let's go End extrajudicial executions in Amhara region. Bring perpetrators to justice. Ethiopian National Defense Forces, ENDF, extrajudicially executed civilians in Bahir Dar, the capital of Amhara regional state, and in some... So, Amnesty International in Ethiopia عندش article አውጽኢሎ بقتلت ናይ ሲቪላውያን ሰባት ይሓታሎ ይኸሳሎ ስለዚ እዚ ኩነታት እዚ ብርግጽ ግዜ ዝወሰደ እዩ ቀልጢፎም ከምቲ ኣብ ካልእ ንሪኦ ዝል ኢሎም ዝብልዎ ዘይኮኑ እዚ ቀስ ኢሎም እዚ ሓበሬታ ካብ ዝወፅእ ቀኒ እዩ ግን ደንጉዮም እዮም ነዚ ውሳነ ናይ ኣምነስቲ ኢንተርናሽናል ዝገብርዎ ዘለዉ እዚ ሓበሬታታት እዚ ንኢትዮጵያ ብቐጥታ ክፀልዋ ዝኽእል ትረጤታት ካብ ካልእ ትረኽቦ ክፀልዎ ከም ዝኽእል ንጹር እዩ እንታይ ኣጋጢሙ እስከ ንስማዕዮም cases denied family members the right to bury their loved one. Amnesty International said in a new briefing today. The briefing, titled "We Thought They Would Fight with Those That Came to Fight: Extrajudicial Executions in Bahir Dar by ENDF Soldiers." So, ሰራዊት ናይ ኢትዮጵያ እቲ ብናይ ፈደራላዊ ሰራዊት ዝበሃል እንታይ ዝብልፀን እዩ ምስ መዋግእቶም ኣይኮኑን ዝዋጉ መዋግእቶም ፋኖ እንተኮይኖም ኣንጻር ፋኖ ዘይኮኑስ ኣንጻር እቲ ሲቪላዊ ህዝቢ ዝገብርዎ ዘለዉ ግፍዒ ኣብ ትዊተር ትዞሩ እንተለኹም ወይ ከዓ ቤክስ ትኸዱ ትዕር ኮይንኩም ኣብኡ ሓደ ዘይኮነ ብተደጋጋሚ ደስካሕካሕ ስእልታት ብሰራዊት ናይ ኢትዮጵያ ብቪድዮ ዝተቐድሐ ዝብለኩም ዘሎ ኣብዚ ዩቱብ ኣይፍቅድን ይኸሙ ኣትሊስት ኣብ ቻነል ናተይ የፍቅደለይን እዩ ስለዚ ከምፁ ኣይክልኒ ደስካሕክሕ ብኻራ ኣብ ጉድጓድ መቓብሪ እትዮም ብዙሕ ሕማቕ ኢኻ ትርያቦ ዝግበር ዘሎ እዚ ካብቶም ቅድሚዮም ተቐቲሎም ዝበልዎም እዮም ሓንሳብ ቀቲሎም ጎቲቶሞም ክኸዱ ሕጊ ኣልቦነት ኣብቲ ዓዲ ኣመና ገኒንሎ ባይ ደ ወይ ሕጂ ኣብቲ መጀመርያውን ክጠቕሰልኩም ደልየ ነይረ ሓንቲ ኣገዳሲት ቪድዮ ካብ ቦሌ ኤርፖርት ዘጋጠመት ቪድዮ ኣምፂልኩም ኣለኹ ሼር ክገብረ ኣብ ልዕሊ ኤርትራውያን ዘጋጠመ ስለዚ ንኢትዮጵያ ትኸዱ ካብ ዝተፈላለየ ዓለም ነዛ ቪድዮ እዚኣ ክሰምዑ ኣለኩም ፅንሂላይ ናባኻቲ ፅንበሉ ኣብ ልዕሊ ኤርትራውያን ዘጋጠመ ተወሳኺ ድማ ኣብ ልዕሊ ኢትዮጵያን ዘጋጠመ ኩነታት ክቕርበልኩም እየ እቲ ኩነታት ክሳብ ክንደይ ኣብ ሕማቕ ኩነታት ይኸይድ ከም ዘሎ ንኽትፈልጡ documents how ENDF soldiers extrajudicially executed 6 civilians in Abun Hara and Lideta neighborhoods of Kibble 14 area on 8 August.
2023. 2 months later, on 10 and 11 October, members of the ENDF extrajudicially executed another 6 men, including at least 5 civilians, in the city's Sibatamit neighborhood. The government of Ethiopia should urgently open effective, independent investigations into human rights abuses in the context of the ongoing So, በተደጋጋሚ ዝግበር ዘሎ ቅትለት እዩ እዚ ኸማን እቲ ናይ ኣምሓራ ኣውያትን ምብካይን ንነዊሕ እዋን ሸለልትነት ተጋቢዙ ድሕሪ ምጽናሕ እዩ ካልኦት ቪድዮን ሼር ክገብር እቲ ናይ ኦሮሞ ኢሊት ዝኽተሎ ዘሎ መንገዲ ጸብጻብ ካብ ሮይተርስ ዝወፀ ኣዘውፅዋ ቪድዮ ክንሰምዕ ኢና ስለዚ ብዙሕ ጸብጻብ ኣለኒ እዚ ኩነታት እዚ ድማ እቲ ቅድሚ ሕጂ ንኤርትራ ዝኸስዎ ዝነበሩ ነገራት ብምሉእ ሎሚ ተደጊሙ ይፍጸም ኣሎ ታንክስ ጎድ ንኤርትራ ክኸሱ ይክእሉን እዮም ኦፍኮርስ ንኤርትራ ክኸሱ እዮም ካብ ኤርትራ መክሰስ ክዕርፉ ስለ ዘይክእሉ ግን ክንሰምዖም ኢና ድሓን ኣብዚ ትሪእዎ ኣለኹም ብተደጋጋሚ ኬስ ባይ ኬስ እናቕረቡ እዮም ዝኸስዎም ዘለዉ conflict in Bahir Dar and throughout the Amhara region. The human rights impact of the conflict in Amhara region has been slow to emerge due to an internet shutdown, partial communications blackouts, and an ongoing sweeping state of emergency that is impacting freedom of speech and media, and fear of reprisals. The government of Ethiopia should urgently open effective independent investigations into human rights abuses in the context of the ongoing armed conflict in Bahir Dar and throughout the Amhara region. Where there is sufficient evidence, those suspected of committing the violations must be prosecuted. So, እንታይ ትፃውዒት ዝግበር ዘሎ ኣብ ተደጋጋሚ ዝግበር ዘሎ ኦፕን ዝኾነ ግሉጽ ዝኾነ ኢንቨስቲጌሽን ወይ ድማ መን እቲ ገበን ዝፍጽም ዘሎ መን እዩ ናብ እቲ ገበነኛ ናብ ሕጊ ንክቐርብ መርመራ ክግበረሉ ኣሎ ናፃ ዝኾነ መርመራ ክግበረሉ ኣሎ እዮም ዝብሉ ዘሎ ኣብ ዝሓለፈ እውን ናይ ሂውማን ራይትስ ኣኼባ ኣብ ዩኤን ኣብ ዝተገበረሉ ተሪር ዝኾነ ነቐፌታ ብኩሉ ወገን ኣብ ክልል ኣምሓራ ዝግበር ዘሎ ኣብ ኦሮሚያ ዝግበር ዘሎ ኣብ ትግራይ ዝግበር ዘሎ ከምኡ እውን ኣብ ዝሓለፈ ኣብ ኤውሮጳ ሕብረት ኣብ ባይቶ ነዚ ጉዳይ እዚ ብዓብዪ ተዛሪቦምሉ ኣብ ድራር ፎር ኣፍሪካ ቪድዮ ላትን ከድኩም ስምዕዎ ሳዕ ክንደይ ፖለቲካዊ ቅልውላው ኣብ ተዓዲ ከም ዘሎ ኣብ ዝምፅአልኩም ነይረ እታ ቪድዮ ግን ብምሉእ ክሰምዑዋ ትኽእሉ ኢኹም ኣብ ድራር ፎር ኣፍሪካ ኣላትኩም ሰው እቲ ሲቹዌሽን ኣብ ኢትዮጵያ ዘሎ ክሪቲካሊ ዘሎ እቲ ዝበለጭለጭ ዝብል ኣቢይ ኣብ ኣዲስ ኣበባ ዘርእዮ ዘሎ ኩነታት ዘይኮነ ባይ ደ ወይ ፕራይም ሚኒስተር ኣቢይ እንታይ እናበሉ ይገልፅዎ ኣለዉ ከንቲባ ናይ ኣዲስ ኣበባ ይብልዎ ኣለዉ ምክንያቱ ካብ ኣዲስ ኣበባ ወፂኡ ዓብ ነገር እቲ መንግስቲ ካብ ኣዲስ ኣበባ ወፃኢ ሕጊ ኣልቦነት እናገደደ ስለ ዝኸይ ዘሎ ቁፅፅር ከም ዘይብሉ እዩ ዝነግር ፕሮፌሰር ማሕሙድ ሓሰን ኢትዮጵያዊ ሶማላዊ ኣብ ዝሓለፈ እንታይ ኢሉ ነይሩ ዳርጋ 70 ክፋል ናይቲ ሃገር ኣብ ብምሉእ ይቋፀሮን የመሓድሮን ክንብል ኣይንኽእልን ኢና እናበለ ገሊፅዎ ነይሩ ስለዚ እቲ ኩነታት ናይ ኢትዮጵያ እንታይ ከም ዝመስል ቁርብ ኣንፈት ክህልወና ኢለ ብዙሕ ቪድዮታት ስለ ዘለኒ ኣይውሽ ኩላ ሼር ክገብረልኩም እቲ ሪፖርት ነዊሕ ስለ ዝነበረ እዚኣ ግን ምስኣ ቀጥታ ትኸይድ ኩነታት ክንርኢና ናብቲ ናይ ኤርትራ ክስ ከይሰገርና ከለና እዚኣ ስምዖ ንእሽተይ ሞ ክንሰምዓ ድሕሪኡ ሓንቲ ኣብ ኦሮሞ ዝተፈፀመት ብካልእ ሶርስ ዝመፀት ድማ executed in trials that fulfill international fair trial standards without recourse to the death penalty, said Tiger Shagota, Amnesty International's regional director for East and Southern Africa. Serious violations of international humanitarian law, IHLAs documented in ከም ትሪእዎ ዘለኹም ብዙሕ ጭብጥታት ዘለዎ ኣርቲክል እዮም ኣብ ኣምኒስቲ ኢንተርናሽናል ከድኩም እውን ክትሪእዎ ትኽእሉ ባይ ደ ወይ ኣብቲ ናይ ትግራይ ዝተካየደ ውግድ እውን ሓንቲ ቪድዮ ላትን ንሳውን ክንሪኣ ኢና ሌትስ ጎ ቱ ዲስ ዋን ናው ፕሊዝ ላይክ ግበሩ ሰፖርት ግበሩ ኣባላት ናይዚ ቻነል ኩኑ ሓገዝኩም ብጣዕሚ ዘገድስ ታንክ ዩ ቨሪ ማች ልዕሊ 30 ሰበስልጣን ፌደራልን ከባብን ከምኡውን ደያኑን ጠበቃታትን እንተላይ ብሰበስልጣን ዝተበደሉ ግዳያት ኣዘራሪቡን ፈትሽን እዩ ነቲ ፀብጻብ ኣውፅይዎ ዘሎ ካብ ሰበስልጣንን ኣብያተ ፍርድን ዝረኸቦ ሰነዳት እውን ኣብቲ መፅናዕቱ ኣካቲቱሎም እታ ቆሬ ናገኛ ትበሃል ኮሚቴ ኣብይ ኣሕመድ ስልጣን ካብ ዝሓዘሉ ካብ 2018 ጀሚራ ስራሓ ከም ዝጀመረት የርኢ ምህላዋ ግን ኣይፍለጥን ነይሩ ሎሚ ንመጀመርያ ግዜ ትጥቀስ ዘላ ይብል ፍተሻ ሮይተርስ ሓሙሽተ ኣብ ስራሕ ዘለውን ዝነበሩን ሰበስልጣን ንሮይተርስ ኣብ ዝሃብዎ ቃለ መጠይቕ እቲ ናይ ቅትለትን ማእሰርትን ትእዛዝ ቀዳማይ ሚኒስትር ኣብይ ነቲ ናይ ኦሮሞ ናዕቢ ንምጭፍላቕ ብዝገብሮ ዝነበረ ፃዕሪ ዝምእከል ምዃኑ ተዛሪቦም ኣሎም ነቲ ስራሕ ዝመርሖ ድማ ብቋንቋ ኦሮምኛ ቆሬ ናገኛ ዝበሃል እዩ ኮሚቴ ሰላም ዝብል ትርጉም ዘለዎ ቆሬ ናገኛ ዓሰርተታት ኣብ ምቕታልን ኣማኢታ ምእሳርን ትእዛዝ ከም ዝሃበ እዩ ዝገልጽ ዘሎ ካብ መንጉ ኣብ 2021 ኣብ ኦሮምያ ዝተፈፀመ ቅትለት 14 ጓሶት እዩ መንግስቲ ግን ግንባር ሓርነት ኦሮሞ ከም ዝፈፀመ እዩ ዝገልጽ ዘሎ ሮይተርስ ነዚ ፈትሹ ዝረኸቦ ፀብጻብ መሓላፊ ኮሚሽን ሰብኣዊ መስራት ኢትዮጵያ ዳንኤል በቀለ ኣረኪብዎ እዩ ዳንኤል በቀለ ኣብ ዝሃቦ ቃለ መጠይቕ ህላዌ ቆሬ ናገኛ ከም ዝፈልጥ ድሕሪ ምርጋፅ ዕላማ እቲ ኮሚቴ ኣብ ኦሮምያ ዘሎ ስጋት ፀጥታ ንምህዳእ እኳ እንተኾነ ልዕሊ ዕላምኡ ብምስጋር ኣብ ስርዓት ፍትሒ ኢዱ ከም ዝእተወን ሰፊሕ ግሰ ሰብኣዊ መሰላት ከም ዝፈፀመን ጠቂሱሎም
بصحفة قدماء مينستر كونه كللاهم منجست أورميا نزل صحف ملاش كهبو تحاتيتهم ملاش يهابون زحلف لكاتي شديشتي أبرلمان تحافيتو ملاش زهابة قدماء مصر أبي أحمد جن أب ديمقراطية سلنا أمن كنقتل يترف كنأسرون عنا كبيديو إلى نيروم بمسرات حبرتا أتوم رويترز تزاربو سبا سلطان تي قرينا جنيا زبهال ميستراوي كوميتي أبي بصحفة قدماء ميستريو زئكب بشملس أبدي سادما يمراح بريزيدنت خلل أورميا كانوا دما حلافي بلصقنا بارتي فقالوا تسمع كمون حلافي ستا تخلل أرارسا مرداسا يركبون وتادراوي حلافي سراويت حرمت أورمو جال مارو نرويترز سابزهابو على متأيق እቲ ኮሚቴ ምህላውን ኣባላቱ ላዕለወ ሰበስልጣን ኦሮምያ ምዃኖምን ከም ዝፈልጥ ተዛሪቦም በዘፈቀደ ከም ዝቐትሉን ከም ዝኣስሩን ዘከባብቱን እውን ጠቒሱም ኢትዮጵያ ህቡኣት ኣካላት ጸጥታ ናይ ምዃም ታሪክ ከም ዘለዋ ዝገልጽ ምሁር ታሪክ ህዝቅኤል ጋቢሳ ኣብ ግዜ ሓይለስላሴ ጀሮ ጠቢ ዝበሃሉ ኣብ ግዜ ደርጊ እውን ከምኡ ተመሳሳሊ ኣብ ግዜ መለስ ድማ 5-1 ዝበሃል መሓውር ጸጥታ ከም ዝነበረ ይገልጽ ካብቶም ብዛዕባ እቲ ሕጂ ዘሎ ምስጢራዊ ኮሚቴ ምስክርነት ዝሃቡን ሽሙ ክህብ ፈቃደኛ ዝኾነን ምልክት ሳገመቹ ሕጂ ኣብ ኣሜሪካ እዩ ዝነብር ንኣብዪ ኣሕመድ ብምንቃፉ ካብ ኣባላት ጸጥታ ምፍርራሕ ምስ መጽኦ ከም ዝሃደመ ይገልጽ ኣብ ሰነ 2020 ፍሉጥ ደራፋይ ኦሮሞ ሃጫሉ ሁንዴሳ ምስ ተቐትለ ኣንጻር መንግስቲ ዓብዪ ተቃውሞ ተላዒሉ ብውሕዱ 200 ዝኾኑ ተቐቲሎም ኣስታት 5,000 ድማ ተኣሲሮም ከም ጸብጻብ ጉጅለታት ሰብኣዊ መሰላት ድሕሪኡ ፕሬዚደንት ኦሮምያ ሽመልስ ኣብዲሳን ሓላፊ ብልጽግና ፓርቲ ኦሮምያ ፈቃዱ ተሰማን ብዙሕ ኣኼባታት የካይዱ ከም ዝነበሩን ተኸታታሊ ቅትለታትን ማእሰርትን ከም ዝኣዘዙን ኣብቲ ኣኼባ ተሳቲፍና ዝብሉ 2 ሰባት ንሮይተርስ ሓቢሮም ቆሬ ናገኛ ከም ጸላእቲ ንዝጥርጥርዎም ምውጋድ ጥራይ ዘይኮነ ንሰልፊ ተቃውሞ እውን ካብ ጽርግያ ምልጋሶም ይሰርሕ እዩ ኣብ 2019 እቲ ኮሚቴ ስጋት ጸጥታ ዝበሎም ከኣስር ወይ ዝተኣሰሩ ሰባት ማእሰርቶም ከናውሓሎም ጀሚሩ may amount to war. So ከም ትሪእዎ ዘለኹም እቲ ሲሪየስነስ ናይቲ ፀገም ብኩሉ መዳይ ክንሪኦ ንኽእል ፖለቲካዊ መዳይ ተሃገር ኣብ ዝሓለፈ ናይ ኤውሮጳ ሕብረት ባይቶ ፍሉይ መፅናዕቲ ንዝገበረት ዶክተር ሳራ ቫጋን ትበሃል ኣብ ዝሓተትሉ ኢትዮጵያ ካብ ናይ ደርጊ ግዜ ቅልውላው ናይ ደርጊ ዝነበረ ግዜ ንላዕሊ ቅልውላው ከም ዘለዋን እቲ ፖለቲካዊ መርሕነት ድማ ሙሉእ ብሙሉእ እቲ ሓላፍነት ናይቲ ሃገር ወሲዱ ክመርሕ ዝኽእል ከም ዘይኮነን ብድሕሪ መጋረጃ ብጋልፍ ስቴትስ ዝዝወር መንግስቲ ከም ዘሎ ንያ ገሊፃ ነይራ ከም መቐፀልታ ናቱ ንዕድመ ስልጣኑ ንምንዋሕ ብዙሕ ስጉምትታት ክወስድ ከም ዝኽእልን ብዙሕ ሓደገኛታት ኣብ ነዊሕ ግዜ ሓደገኛታት ክኾኑ ዝኽእሉ ኣብ ሓፂር ግዜ ግን ነቲ ስልጣኑ ንምንዋሕ ክጠቕምዎ ዝኽእሉ ስጉምትታት ክወስድ ድሕር ከም ዘይብል ሪኢና ኣለና ከምዚ ኢሉ ኣብ ዘለወሉ ግዜ ብዙሕ ነገራት ክዝረብ ጀሚሩ ኣሎ ሓደ ካብቲ ናይ ኢትዮጵያ ክራይሲስ እናበርትዐ ክኸይድ ከሎ ነቲ ፀገም ናብ መን እዮም ዘሰጋግርዎ ከም ልምዲ ክንሪኦ ተኮይና ናብ ኤርትራ እዮም ዘሰጋግርዎ ኤርትራ ስኬፕ ጎት ናቶም ወይ ከዓ መህደሚ ናይቲ ኩሉ ፍሹል ፖለቲካ እዩ ብፍላይ እቲ ናይ ኣሜሪካ ምስራሕ ዘዝዓበየ ኣካል ናይ ፖለቲኮም ኤርትራ ከም ምንጪ ናይቲ ፀገም ምዃና ምንጪ ናይቲ ዘይርግኣት ምዃና ጌርካ ናይ ምግላፅ ባህሪ ኣሎ ስለዚ እዚ ነገር እዚ እናተደጋገመ ዝኸይድ ስለዝኾነ ሕጂ ድማ ሓድሽ ውጥን ዝሓለፈ እዋን ፕሬዚደንት ክልል ናይ ትግራይን ከምኡ ድማ ናይቲ ህወሓት ሓላፊ ንኣዲስ ኣበባ መፅዩ ድሕሪኡ ድማ ክልቲኦም ኣብ መንጎ ምትእምማን ከምዘየለ ዝገልፅ ሓበሬታ ወፂኡ ነይሩ ካብኡ ብምቕፃል ድዩ ካብ ምንታይ ተበጊሱ እዚ ሓድሽ ክሲ ተመስሪቱ ዘሎ ክንሰምዕና ሕጂ ፕሊስ ላይ ግበሩ እዚያ ስምዑ መሪሕነት ሕወሓት ምስ ኣስመራ ምሕዝነት ብምፍጣር ካልእ ዙር ግጭት ንምጅማር ተንኮል ይፍሕስ ኣሎ ክብል መንግስቲ ኢትዮጵያ ናብ ዲፕሎማሰኛታት ኣብ ዝለኣኾ ደብዳቤ ኣፍሊጡ እዚ ትግራይ ሄራልድ ዝብል መርበብ ሓበሬታ ዘውፅኦ ደብዳቤ ከም ዝሕብሮ መንግስቲ ኢትዮጵያ ነትግበራ ስምምዕ ፕሪቶርያ ዘለዎ ድልውነት ብምግላጽ ቅድሚኡ እውን በይናዊ ተኽሲ ደው ምባል ክግበር ይፅውዕ ምንባሩን ብወገን ሕወሓት ኣሉታዊ መልሲ ይረክብ ምንባሩን ሓቢሩ ብፍላይ ንውዕል ፕሪቶርያ ስዒቡ መንግስቲ ብዙሕ ሓገዝ ከም ዝገበረ ሕወሓት ካብ ዝርዝር ፈጻሚ ግብረ ራዕዲ ከም ዝሰረዘ ንኣባላት ሕወሓት ክሶም ክቋረጽ ከም ዝገበረን ካልኦት ገይሮዮም ዝበሎም ተግባራትን ብምዝርዛር እዚ ንሰላም ካብ ዘለዎ ቁርብነት ዝብገስ ምዃኑ ሓቢሩ ካብዚ ብተወሳኺ ምትእምማን ንምፍጣር ብዝብል ግዜያዊ ምምሕዳር እንትጣየሽ ንብልጽግና ክወሃብ ዝግብኦ ቦታ ንሕወሓት ምሃቡ ሓይሊ ምክልኻል ኣብ መቐለን ካልኦት ቦታታትን ከይሰፍር ምግባርን ይሕብር እንተኾነ እቲ ኣባያሎ ዝበሎ ተወፋይነት ብወገን ሕወሓት ከም ዘየሎን ስጋኣታት ከም ዘለውዎን እቲ ደብዳቤ ይገልጽ ምንጭ
ስጋኣት ድማ ኣብ ፍጥነት ትግበራት ውዕሊ ኣብ ቀረባ እዋን ዝረኣዩ ዘለዉ ዝበሎም ንመንፈስ እቲ ስምምዕ ዘዳኽሙ ምዕባለታትን ምዃኖም ይሕብር። ኣብ ኢድ ቁፅፅር ኣምሓራ ዘለዉ ቦታታት ትግራይ ዝምልከት ድማ ዋላ እኳ ብካልኦት ክልላት ድፍኢት እንተሃለወ እቲ መንግስቲ ግና ኣብ መርሒ ዝተመስረተ ቅዋም ብምሓዝ እቶም ቦታታት ኣብ ትሕቲ ቁፅፅር ሓይሊ ምክልኻል ክኾኑን ተመዛበልቲ ምስ ተመለሱ ህዝበ ውሳኔ ክካየድን ዝብል መርገፂ ከም ዘለዎ ሓቢሩ። እንተኾነ እዚ ዝብል ዘሎ ኣይኮነን ተመዛበልቲ ክምለሱስ ተጋሩ ከም ብሓዱሽ ካብቶም ቦታታት ኣብ ዝመዛበልሉ እዋን እዩ። ኣብ ክንድኡ ኣብ ምድንጓይ ትግበራ ውዕሊ ፕሪቶርያ ንሕወሓት ይወቅስ። ቀደም እውን እንተኾነ ሕወሓት ነቲ ናይ ፕሪቶርያ ውዕሊ ሰላም ዝተቐበለ ኣብ ዓውደ ውግእ ወሳኒ ጽፊዒ ስለ ዝበፅሖ ምዃኑ ይሕብር። ኣብዚ ሕዚ እዋን ጊዜያዊ ምምሕዳር ትግራይ ካብ ዝተዘረገ ማይ ዓሳ ከውፅእ ዝፍትኑ ብዝበሎም ነባራት ኣመራርሓ ሕወሓት ስለ ዝተጠለፈ ተመዛበልቲ ክምለሱ ከም ዘይከኣሉ ይገልጽ። ብፍላይ ናይ ሕዚ ስግኣት ኣመልኪቱ ኣብ ዝገለጸሉ ድማ ምፍታሕ ዕጥቂ ተጋደልቲ ትግራይ ዝምልከት ኮሚሽን ከም ዝተጣየሸን ላዕለዋይ ኣመራርሓ ትውድብ ዝነበሩ ምክትል እቲ ትካል ገይሩ ከም ዝሾመን ይሕብር። እንተኾነ ሕወሓት በዚ መዳይ እግሩ ይጎትት ከም ዘሎ እዚ ድማ እቲ ውድብ ንሰላም ዘለዎ ተወፋይነት ኣብ ጥርጥር ዝእቱ ከም ዝኾነን እቲ ደብዳቤ ይሕብር። እንተኾነ ኮሚሽነር ኮሚሽን ዝኾኑ ተሾሞ ተጋ ንመጣየሺ እቶም ዕጥቆም ክፈትሑ ዝሕሰቡ ዘለዉ ተጋደልቲ ዝኸውን ገንዘብ ከም ዝተሰኣነ ምሕባሩ ይዝከር። ኣብ ቀረባ እዋን ይረኣዩ ኣለዉ ዝበሎም ምዕባለታት ድማ ነቲ ስግኣት ዘጋድዱ ከም ዝኾኑ የብርህ። ካብቶም ስግኣታት ፈጢሮምለይ ዝበሎም ምዕባለታት ድማ ገለ ላዕለዎት ሓለፍቲ ሕወሓት ንመንግስቲ ብልጽግና ጸላኢ ብዝብል ከም ዝገልጽዎን መንግስቲ ፌደራል ክሳብ ክንደይ ተቓላዓይን ዝተዘርግሐን ምዃኑን ነዚ ዕድል ብኸመይ ተጠቒሞም ናዕቢ ከልዕሉ ከም ዘለዎምን ትንተና ከቕርቡ ይስማዕ ኣሎ። አንጻር ሰራዊት ኤርትራ ዘቕንዐ ክሲ እናሃለወን እቲ ንልዕሊ 200,000 ሰራዊት ዕጥቁ ዘይፈትሐሉ ምኽንያት ቦታታት ትግራይ ብሰራዊት ኤርትራ ተጎቢጦም ስለ ዘለዉ ምዃኖምን እናተገለጸ ኣብ ዘለሉ እዋን ገለ ላዕለዎት ኣመራርሓ ሕወሓት ምስ መሪሕነት ሰራዊት ኤርትራ ርክብ ይገብሩ ምህላዎምን እቲ ደብዳቤ የብርህ። ብኤርትራ ዝተደገፈ ካልእ ዙር ገንጹ ከጋጥም ከም ዝኽእል ተኽእሎ ምህላውን እዚ ኣብ መንጎ ኣመራርሓ ሕወሓትን ኣስመራን ዝግበር ዘሎ ዝርርብ እውን ናብዚ ዘቕንዐ ምዃኑ ብመሓወር ስለላኡ ኣቢሉ ከም ዝበፅሖ ኣፍሊጡ። መሓዙት መንግስታት ድማ እዚ ኣንጸላልዩ ኣሎ ዝበሎ ሓደጋ ኩናት ከይፍጠር ጸቕጢ ክገብሩ ጸዊዑ። እቲ ደብዳቤ ብተወሳኺ እቲ ንልዕሊ 60 መዓልትታት ብሕወሓት ዝተኻየደ ማራቶን ብዝብል ዝገለጹ ኣኼባ እቲ ውድብ ፖለቲካዊ ኺሳራን ቅልውላዊ ኣመራርሓን ከም ዝገጠሞ ዘርኢ ምዃኑ ብምሕባር እዚ ድማ ባህጊ ህዝቢ ትግራይ ዘምክን ምዃኑ ይሕብር። እቶም ጽንፈኛታት ክብል ዝገለጾም ኣመራርሓ ሕወሓት ህዝቢ ብኣኣቶም ከም ዝተማረረን ናይ ውሽጢ ቅልውላዊ ምእላይን ተኣብዮም ናብ ምጉህሃር ጎንፂ ከይኣቱ ስግኣት ከም ዘለዎን እቲ ደብዳቤ ይሕብር። እቲ ደብዳቤ ኣብ መወዳእታ ሕወሓት ንጌጋ ስልሒት ዝቃላዕ ትካል ከም ዝኾነን መብዛሕትኡ ግዜ ንጸላእቱ ኣቃሊዑ ንዓቕሙ ልዕሊ ዓቐን ከም ዝርእን ይሕብር። ኣብ ኢትዮጵያ ዘሎ ፖለቲካዊ ኩንነት ብጌጋ ናይ ምንባብ ዝንባለ ከም ዘለዎን ኣስመራ ድማ ነዚ ዝንባለታት እዚ ኮነ ኢላ ትምዝሙዞ ከም ዘላን ይገልጽ። እቲ መንግስቲ ነዚ ዓናዊ ሳዕቤን ክህልዎ ዝኽእል ስጉምቲ ከይወስድ ድፍኢት ክገብሩ ንመሓዙቱን መዳርግቱን ዝጸውዕ እንትኾን ንኤርትራ ድማ ንኹሎም አንጻር ኢትዮጵያ ዝተሰለፉ ሓይልታት ብምስልጣን ይኸስስ። እዚ ኣብ ልዕሊ ኢትዮጵያ ዝፍጸም ዘሎ ተጻብኦ ንዘይተወሰነ ግዜ ክቕጽል ከም ዘይክእል ብምጥንቃቕ ድማ ከምዚኦም ዓይነት ስጉምትታት ብኸመይ ክገትእን ክቆጻጸርን ከም ዝኽእል ምስ ማሕበረሰብ ዓለም ክንሰርሕ ከም ዝደሊ ብምብራህ መግለጺኡ ይዛዝም። as you can see እቲ ኩነታት ካብ ግዜ ናብ ግዜ ዝተፈላለዩ ሸርሕታት ጉርሒ ተንኮል ናብ ኤርትራ ክጸጋጋዕ ዝፍትን ኤርትራ ዝኾነ ይኹን መግለፂ ዝሃበተ የላን። እቲ ንሪኦ ዘለና ግን ኣብ ውሽጡ ዘሎ ኩነታት መፍትሒ ምሳኣነ ብናይ ቀይሕ ባሕርን ብናይ ኣፍ ደገ ባሕርን ዝተገበረ ፕሮፓጋንዳዊ ኣካይዳውን ብዙሕ ለውጢ ስለ ዘየምፅእ በንጻሩ ኣሉታዊ ዝኾነ ዲፕሎማስያዊ ክሳራታት ስለ ዘስዓበሉ ሕጂ ድማ እታ ናይ መወዳእታ ቅላዕ ወይ ከዓ እንኮ ኣንጻር ኤርትራ ትሰርሕ ዝበላ ንኤርትራ ከምዚ ዓይነት ውሽጣዊ ጉዳይ ናይ ኢትዮጵያ ኢድ ኣለዋ ከምዚ ኣለዋ ኢልካ ብምኽሳስ ክግበር ዝኽእል መንገዲ ምክንያቱ ኣሜሪካ ኣንጻር ኤርትራ ብቐሊሉ ክትኣምን ትኽእል እያ ንኤርትራ ከም ገበነኛ እንተቆፂርካ ድማ ከተድሕነኒ ትኽእል እያ ዝብል እምነት ካብኡ ዝበገስ እዩ ዝመስል። ተመሳሳሊ እዛ ናይ ኤርትራ ትብል ዘረባ ቃናታት ሕጂ ትምለስ ዘላ ድማ ዩኤኢ ኢማራት ሓንቲ ካብተን ብድሕሪኡ ንነዊሕ እዋን ትድግፎ ዝነበረት ሃገር ናብ ግብፂ ኸይዳ ናይ 35 ቢልዮን ዶላር ኢንቨስትመንት ገይራላ። እንታይ ማለት እዩ እዚ ገንዘብ እዚ ናበይ ገፁ ክኸይድ ይኽእል? ሽርክ መኣዝን ድያ ትቕይር ዘላ ኣብ ጉዳይ ናይ ሱዳን ኣብ ጉዳይ ናይ ኢትዮጵያ ከመይ ይኸውን? ግብፅን ኢትዮጵያን ሕለፍያ እየን።
ግብፅን ኢትዮጵያን ንኽልቲአን ብማዕረ ክትሪአን ትኽእለሉ ኩነታት የብልካን ስለዚ ናብ ግብፂ ክንዱቅ ከይዳ እቲ ናይ ቀይሕ ባሕሪ ጥሙሕነታ ናይ ኣፍ ደገ ባሕርታት ጥሙሕነታ ንምትግባር ኣፍ ደገ ባሕሪ ብግጭፍ ኢንቨስትመንት ወሲዳ ኣላ እዚ ኩነታት እዚ ፕረዚደንት ኤርትራ ናብ ግብፂ ከይድ ኣሎ እቲ ኢንቨስትመንት ድማ ለንቀነ የጋጢሙ ምናልባት ምስ ኤርትራ ዝኾነ ይኹን ናይ ጂኦፖለቲካዊ ምቅያር ክህሉ ናይ ኣሰላልፋ ምቅያራት ክህሉ ድያ ይህሉን እዚ እውን ሓደ ካብቲ ብዙሓት ምንጭታት ክዛረብሉን ክዕዘብዎን ጀሚሮም ዘለው እዩ ኣባ ኣሕመድ ድማ ነርቨስነስ ክሕዞ ከም ዝኽእል ኣብዚ እውን ይርዳኣኒ ኣሎ ምክንያቱ እታ ገይም ካብ ኢዱ ክትወፅእ ትኽእል እያ ሓንቲ ካብቶም ኩለን ናይ ሱፐር ፓወርስ ተሪፋቶ ዝነበረት ሃይሊ መን እያ ነይራ እታ ተሪፋቶ ዝነበረት ኢማራት እያ ነይራ ኢማራት ኣብዚ እዋን እዚ ምስታ ቀንዲ መቀናቅንቱ ኢሉ ዝኣምነላ ግብፂ ማለት እዩ ቀጥታዊ ሽርክነት ቀሊል ሽርክነት ዘይኮነ ከዓ ኣብ ታሪኹ እቲ ዝዓበየ ሽርክነት ምስ ግብፂ ክንዱ ዝኣክል ኢንቨስትመንት ገይሩ ይፈልጥን እዩ ስለዚ 35 ቢልዮን ማለት is a lot of money ቅድሚኡ ድማ 11 ቢልዮን ዶላር ድማ ኣብ ሴንትራል ባንክ ናይ ግብፂ ከኣትዩ ነቲ ናይ ሕፅረት ናይ ወፃኢ ሸርፍታት ዘለዎ ነቲ ሃገር ነቲ ቁጠባ ንምርግጋእ ተባሂሉ ስለዚ ዓብይ ሽርክነት ኢና ንርኢ ዘለና ምቅያር ናይ ኣሰላልፋ ከስዕብ ከም ዝኽእል ድማ ይርዳእካ እዩ ስለዚ ኤርትራን ግብፅን ኣብ ከመይ ዝበለ ጥቡቕ ዝምድና እየን ዘለዋ ምናልባት እቲ ናይ UAE ብጎኒ ምእታዋ ንስዑድያ ውፅያ ነቲ ቦታ ሒዛ ከም ብሓድሽ ሽርክነታት ክትቅይር ድያ ትደሊ ዘላ ማለት ሎሚ ስለ ዝኾነ እምበር ቅድሚ ዝተወሰነ ዓመታት ኢማራት ምስ ኤርትራ ፅቡቕ ዝምድና ነይርዋ እዚ ከዓ ምግንዛብ የድሊ ኢማራት ምስ ኤርትራ ኣብ ፅቡቕ ዝምድና ነይሮም እዮም ድሓርዮም ናብ ኣብይ ኣሕመድ ክኸይድ ከሎ ናብኡ ክዛዝኡ ኤርትራ ድማ እቲ ኩነታቶም ርያ ካብ ኣፍ ደገ ባሕሪ ናይ ኤርትራ ካብ ዓሰብ ስለ ዝሰጎጎቶም እዩ ስለዚ እቲ ብኡ ድማ በቲ ናይ ሬድሲ ፎረም ዝጀመረ ኩነታት ነይሩ ስለዚ ክሳብ ሕጂ ዝተጨበጠ ነገር ኣነ ዝፈለጥኮ የለን ግን እቲ ነገራት ናይ ኣሰላልፋ ለውጢ ከምፅእ ከም ዝኽእል ኣብ ጉዳይ ናይ ሱዳን ምናልባት ጉዳይ ናይ ሱዳን ከመዕለቢ ይረክብ ዶ ይኸውን እዚ ኩነታት እዚ ግብፂ ዶ ነቲ ናብ ሱዳን ዘለዋ ረብሓታት ክትቅይር ድያ ናይ ግብፂ ናይ ሱዳን ጉዳይ ከመይ ክረዩ ናይ ሶማል ጉዳይ ከመይ ክረዩ we will see ምክንያቱ ኢማራት ኣብ ሶማልያ ከም ዝኸሰረት ፈሊጣ ኣላ ቦታኣ ብቱርኩ ከም ዝተተክአ ፈሊጣ ኣላ ስለዚ እቲ ረብሓ ከተውሕዝ ተኮይና ካልእ መንገድታት ከተናድያ ከምቲ ትፃወቶ ዝነበረት ጌም ከምዚ ዋፃ ድማ ንፁር እዩ ሕጂ ሓንቲ ቪድዮ ሼር ክገብረልኩም ደልየ ኣለኹም እዛ ቪድዮ እዚኣ ድማ ሓንቲ ካብቲ ምዝያ ክሲ ንሪያ ዝሰምዓ ፀናሕና ኣተሓሒዘ ክሪያ ዝደልያ እሳ ድማ እንታይ እያ እታ ክሲ እንታይ ትብል ኣብ ትግራይ ዝጀመረ ኩነታት ከመይ ከም ዝነበረ መንግስቲ ኢትዮጵያ ደፋፊኡ ከም ዝገበሮም እዮም ዝዛረቡ ብዙሕ ግዜ ኣብዚኣ ግን ነቲ ኣብቲ ውግእ ተሳቲፈ ዝብል ሓደ ወታደር ናይ ትግራይ ዝነበረ ክዛረብ ከሎ ስምዕዎ ባዕሎም ነቲ ሓቂ ካብ ግዜ ናብ ግዜ ስለ ዘውፅዎ ብዙሕ ሓቅታት ከምዚ ከውፅእ ክፍትኒ ልስና ላይክ ምግባር ይትረስዑ ለትከ ላ ነገርና ነይሩ ማለት እዩ ናብ ሓደና ሰልጢና መስኣቱ ስለዚ ፈላማይ ፍሉይ ሓይሊ ትግራይ ካብኣቶም ሓደ ኢኻ ትውግእ ክጅመር ከሎ መጀመርያ እንታይ ተነይ ገይርኩም ዕለት 24 ጥቅምቲ 2013 ስጉምቲ ኣብ ልዕሊ ሰሜን እዝ ንምውሳድ ተዳልዎ ክትበሃሉ ከለኹም ቅድሚ ክንደይ መዓልቲ ተነጊርኩም እሱ ማለት ተነገረና ንዓና ከም መርሓ መስርዕ እያ ነይረ እንታይ ዝብል ዘሎ ስጉምቲ ንክወስዱ ነቲ ሰሜን እዝ ዝበሃል ከጥቅዕዎ ምዃኖም መዓዝ ተነጊርኩም ብኸመይ ገይርኩም እዩ ዝብል ዘሎ ተጠቂዕና ኢና ተሃሪምና ኢና ኢሎም ዝዛረቡ እዮም ድማ ብካልእ ግምጣል ክንሰምዕ ከልና ልስንዳሃል ማለት ኣብ 2 ዓመት መርሓ መስርዕ ይኹንን ግን በቃ በትነበረኒ ብቕዓት ገለ ተመልሚለን ኣብ መርሓ መስርዕ ወፂኡ ቀጥታ ማለት እዩ ኣብ ኩሕና ኣለዋ ተመልሚለ ካብ መራሕቲ መስርዕ ንላዕሊ ቅድሚኡ እንቶም መራሕቲ ሓይሊ ገለ ዘለዎ ልዕለና ዘለዎ ኣመራራሕ ሶምን ገለ ክቐርዮ እንተሎ ተነጊርዎም እዩ ማለት ምስቶም ማእኸል ዘለዎ ማእኸል ዝነበሩ ተጋሩ መከላከያ ንሳቶም ሓበሬታ እናተለዋወጡ ድዮም ኢቭን ድሎት ላዕላይ ዘሎ ተዘይፈለጥናዮ ግን ከም ግምት ከምኡ ኢልና ንወስድ ንዓና ተነገረና ግን በቃ ተሻዕ ምሸት ኣከባቢ እያ ሻዕ ምሸት ተምሸት ተሻዕ በቃ ክሳብ ሽዑ ምንም ትፈልጥዎ ነገር የለን ቅድሚ 2 መዓልቲ 3 መዓልቲ ዘሎ ቅድሚኡ ዘሎ ማንም ኣባል ከይንቀሳቀስ ሓድሽ መምርሒ ክመፅእ እዩ ኩልካ ብተጠንቀቕ ክውን ገለ ኢሎምና ነጊሮምና ነይሮም እቶም መራሕትና እሺ ኢልና ዋላ ናብ ከተማ እውን ናብ እንዳሻሃት ትኹን ገለ ትኹን ናብ ሽንቲ ቤት ንዓርሰስ ብፍቓድ ማለት እዩ ብፍቓድ ከም ዝኸይድ ነጊሮምና ኣኪቦም ኣብ ተጠንቀቕና ፀኒሕና ማለት እዩ ካብኡት ሽዑ ምሸት መራሕቲ መስርዕ ኣኪቦም በቃ ከምዚኣ ነቶም ማለት በቃ መጥቃዕቲ ንሳቶም ዝሓስብዎ 25 ንማኑ 27 ከም ሰሜን ንዓና ኦፕሬሽን ክገብርስ ከወቑዕሲ ተነጋጊሮም ወዲኦም እዮም 27 ኦፕሬሽን ክገብርና ንሕና ቀዲምና እቲ ተኣሽሙ ስለ ፈሺሉ ማለት እዩ እቲ ዝሓሰብዎ ንሳቶም ፈሺሉ ንሕና 24 ምሸት ክግበር ዝግብኦ ተነጊርና ናብ ጉዕ ሰዓት 4 ፍርቓን ገለ ዘሎ ናብ ጉዕዘና ጀሚርና ማለት እዩ
بعلم تسجل كاو كبير نيرو ማለት ንሕና ተኽሰይ ንፈልጥ መጀመርያ ግዜ እዩ ንሃበና ንኸብዘለና ወደይ ብሓቅና ክንዋጋእና ገለ በቃ ምድንጋፃት ነይሩ ነገር ግን በቃ ዘይከኣል የለይ ከይድና ግዳጅና ንምፍፃም ኣብቲ ቦታ በፂሕና ማለት እዩ እና እቲ ናይ ጉልዓና ኦፕሬሽን ገይርና ኢና ናይ ጉልዕ ነበረ ንእሽተይ ስሕተታት ነይርዎም ማለት በቃ ቀዲሙ ነቂሑ ፀኒሕና እዩ ብደንቢ ታንኪ ሒዙ መከናይዝ ኢሉ ናይ ድሽካ ብሬን ኩሉ ፃዊድስ ተዋጊእና እዩ ልክዕ በቃ ሓበሬታ በፂሕዎ ሓበሬታ በፂሕዎ ኩሉ ዝግበር ነገርስ ገይሩ ያው ንሕና ናይ ምስቲ ፀላኢ ክንማጣጠና ንኽእል ሓንቲ ሻለቃ ናብ 2500 ገለ ዝኣኽሉ እዮም ነይሮም ንሳቶም ንሕና ተኸድና ግን ሓንቲ ሻለቃ እያ ምንም ክንደይ በፅሕ ማለት እዩ بزحي كلتن سبعة منامني كلتن سبعة أو سي بزح مستزلهم لم دخان عندنا اعتماد هيني ما تعطينا إحنا قراءة الناس سلطنا جن قراءة الناس سلطنا نبر بقى تحبون تي بقى مثلا نقدر فلتنا جن بقى سكعتها وقت الجمر سلطنا يقارن بقى كلنا نقدر نوصل بقنا ساعتهم معرض تزيكنا تي دوسن نقدرنا تي نيتقرأ الناس يقول إيه الكا تقدر نقدر كلكم نقدر كإننا ناس إحنا مالتي سو انتينا نسمع زلنا بزي التكونات توجه بعلم كم زجمروا تجراي نه واحد حيلي كم زجمروا ولا قا نساتهم كجمهورية حسبوني يرام تلك عمو داتا أبقد محقي من يجمير ويتحطوا إذا حسبوا زنبرو يحسبوني يرام قال ملك إلكا شفت عيس كان تقريبا على رسيجن التكونات من كم زجمروا انتي كم زجبروا بعلم ينقروا له الزد معنا بعلو evidence بتدقاقامي اب تلفزيون واتيهم دما نيرترا ميسايلات كنت كوسينا صانيهم دما نيرترا ميسايلات توكسنا يلوم امريكان كالوت مشاركتان دما بعب وقعي نخوننين يلوم يوم انت خوني اما وداتا كل جزء نتحقي قعد كمخات سرحوا من لمدو من سلو زخوني التكونات كيرومو اجي ايرترا اب يونايتد نيشنز سمعتو لنكني هذا ملختي كنرينا قدمي هاجن بزياس كمسغاغري جግንነት ናይ ሰራዊትና ፍለጡ ايوه زجنا اي دانا اجينا يا تاريخي دي بيت غير الشرط ها انا بسخرب انا بسمير عندي بيترا تاريخنا إيرترا جنناتنا إيرتراويان مجلسي ركبونيوم بحكي ناي بحكي زقرم تقدم استفسمي اب جزي صورة استفسمي جننات رايدي كونس اب تورار ناي ويانا زنبرلو تسعانشو من دك ساكلت استقبر جننات مجلسي ركبونيو من البات مزجزي اي هوب زنقرات زي تسنيدو بتخكل من قدي نبتزمت ولدو كم زي عين الجننات زنبرو حبرة تسمتيخا جاجاوي نيرو كمزي تاريخي بالكان قلي بالكان كتب لها خلحانة منسي of course نشي كرسي خلي منسي كزنقعي خلي جن قدنا يتم عبيتي نزيد فلت بفلايتهم اب كمزي الساعة فزنبرو لأنه كل دماء اب جنبارات كفيلم زلو ما راحتهم من زنقارزي بسبوق تسنيدو بسبوق بيت مذكرات نتيزمت زلو ولدو بفلايني يرترا زلو بيت مرتنا رايوك مهارون فلطونا اللوم مغنياتو تب كل جزء هجراونت كاب تاريخي زمركوس تاريخ كاتفلت خوينكا زنبرة كاتتصابو زقات ما كاشجرات فلت خوينكا كاو تمركز كاترايخا تاريخكا هجراونت كا أوي زمركوس لذي إذا نجرات زي نتسب كتفلت أحد كلا لك هنهجانات كبيجر كان يوجد مرام تاريخ مرام دليخا نال من كاريخ هجرام تخيا they have to learn their culture بفل لايك كم يرتراز عينتا نشتي هجر دعوهنا بتخطل التاريخ كفلت ولهم واب تاريخنا ابو جنت راجه تكره مهرم يبل لهم ساينس مهرم تكنولوجي مهرم ماتس مهرم كان مهرم تاريخ جنكم مهرلهم تاريخ تتمهيرهم تراي التكونات صبو غير كلهم زغد زخا كتململهم هلكا تبهل دما كتعقب خد كلا هلكا غن دما حيال زخونه
ሰራዊት ድማ ክትሃንፅ ኣለካ at the end of the day እዚ ኣገዳስነት ከም ዘሎ ሕጂ እንታይ ክንርኢና መጀመርያ ኣብ UN ኤርትራ ለንቀነ ዘስማዓቶ እስከ ንስማ ኤርትራ ልኡኽ ኤርትራ ብዕስራ ለካቲት ኣብ ከተማ ኒውዮርክ ኣብ ዝተቃንዐ ኣኼባ ፍሊት ኮሚቴ ቻርተር ውድብ ሕቡራት ሃገራትን ምሕያል ተረናይቲ ውድብን ንመርገፂ ኤርትራ ዘነጽር መደረ ስሚዑ ልኡኽ ኤርትራ ኣብ መደረኡ ንኣገዳስነት ናይቲ እታ ፍሊት ኮሚቴ ከም ባይታ ንምሕያል ቻርተር ውድብ ሕቡራት ሃገራትን እቲ ውድብ ብዓቢኡን እትገብሮ ኣበርክቶ ብምጥቃስ ፍትሓውን ርትዓውን ሰላማዊ ኣህጉራዊ ስርዓት ምስ ሓቀኛ ሽርክነትን ሓበራዊ ብልጽግና ንምርጋጽ ዘሎ ባህጊ ዘስምር ብቑዕ ትካላት ክውን ንምግባር ምብፅዓታት ምሕዳስ ኣገዳሲ ከም ዝኾነ ገሊጹ እዚ ናብ ፍረ ክበጽሕ ዝኽእል ግና ተገዛእነት ንመትከላት ቻርተር ሕቡራት ሃገራት ምስ ዝረጋገጽ ጥራይ ከም ዝኾነ እውን ኣነጺሩ ጉጅለ ገለ ሃገራት ንሓፈሻዊ መትከላት ኣህጉራዊ ሕጊ ብዝተፈላለየ መልክዓት ጎስየን በይናዊ ኣስገዳዲ ስጉምታት ክወስዳ ምርኣይ ዝሕዝን ምዃኑ ዝጠቐሰ ልኡኽ ኤርትራ እዚ ብውልቀ ሃገራት ወይ ብዞባውያን ውድባት ብጉልባብ ስግኣት ንሰላምን ጸጥታን ከምኡውን ጥሕሰት ሰብኣዊ መሰላት ኣብ ልዕሊ ዘይኣባል ሃገራት ዝጸንዕ እገዳታት ንልዕሊ ሓደ ሲሶ ካብ ህዝቢ ዓለም ግዳይ ገይሩ ከም ዘሎ ብምሕባር እተን ቀንዲ ስግኣት ሰላምን ጸጥታን ልምዓትን ምዕባልን ከምኡውን ሰብኣዊ መሰላት ኣህጉራዊ ማሕበረሰብን ቀንዲ ዓንድታት ሕቡራት ሃገራትን ኮይነን ዘለዋ እተን ባዕለን ከሰስትን ባዕለን ፈረድትን ዝኾና ሃገራት ምዃነን ኣገንጺቦ ልኡኽ ኤርትራ መወዳእታ ንሰላማዊ ፍታሕ ግጭታት ብዝምልከት ንንጥፈታት ናይታ ፍሊት ኮሚቴ ፖለቲካዊ መልክዕ ብምትሓዝ ብልኡኻት ገለ ሃገራት ዝርአ ዘይሃናጺ ኣረኣያ ዘሕዝን ምዃኑ ብምሕባር ኤርትራ ብዝተፈላለዩ ልኡኻት ንዝቐረበ እንተላይ ሓድሽ እማምታት ዕቱብ ግምት ክወሃቦ ኣገዳሲ እዩ ኢላ ከም እትኣምን ኣነጺሩ ኤርትራ ኣብ UN ዘስማዓቶ መግለፂ ኢና ንሰመፀን ኢና UN ካብ ኣብ ታሪክ ናይ ኤርትራ ክሳብ ሎሚ ንኤርትራ ዝግባኣ ፍትሒ ኣውፂኢላ ኣይፈልጥን እዩ ብዛዕባ ኤርትራ ኩሉ ግዜ ዝተጠናነገ ኣፍኮርስ UN መጋበርያ ናይተን ሓያላት ሃገራትን ክቐውም ከሎ ጀሚሩ ኩሉ ግዜ that's why billions and billions ህዝቢ ዓለም ብድምፂ ናቱ ኣብ UN ሙሉእ ብሙሉእ represented ወይ ከዓ ተወካልነት ዘይረክብ እቲ ወሳኒ ክፋል ናይ ዩናይትድ ኔሽንስ እቲ ሴኩሪቲ ካውንስል ዝበሃል ንሱ ብካልኦት ሓያላት ሃገራት ዝበሃላ ናይ ቀደም ሓያላት ሎሚ ግን ሓያላት ዘይኮና ዘለዋ ገሌን ኣሜሪካ ዓዲ እንግሊዝ ፈረንሳ እዚኣተን ጀርመን እዚኣተን እንቲ ቤቶ ፓወር ዘለዎን ስለዚ ነቲ ውሳነታት ናይ ምቕያር ዓቕሚ ዘለዎን እንታይ ኢና ንርኢ ዘለና እቲ ኩነታት ብዙሕ ክቅየር ዘለዎ ከም በዓል ኤርትራ ዝኣመሰላ ዘይምብርክኻ ሃገራት ድማ ግዳይ ናይቲ ብዙሕ ናይ ካልኦት ኣጀንዳታት ብምዃን ነቲ UN ድማ ከም መጋበርያ ናቶም እናገበሩ ኣብ ብዙሕ ፀገማት ከም ዘውረድዋ ሓንቲ ሪፖርት ነይራትኒ ግዜ እንተረኺበ ክመለሳ ክፍትን እየ ግን መጀመርያ እስከ ናብዞም ጎረቤትና ክንሰግር what's going on እዚኣ እስከ ስምዑ መት ይኮነን ህወሓት ባይዘወ ነገር ከተኮይነ ልክዕ ብኣኺ ይዕቀንን ህወሓት ብኣኺ ኣይዕቀንን بمن لا يزعك؟ بحزب تجري. نعم تقاليسكم لا ترى أنا قاعد حزب تجري. نعم. نعم هو وصيرنا كاتب لنا هتعملوا لنا هتقولي خلوا وصيرنا زعما. كتعرف يكون ذكبا. وزي غير يسمى. تتفق لو ما كتصرف اللو. ملكوتي يبلكون. ملكوتي يبلكون. كتصرف أنت اللو بس. أنا أتخبرني ذل. أخبرك سلازل له. هو حد بزخانة صنفنا بزخانة وجع بوليتيكان أي مجمع. زكمجم بحزبي. حزبي نقفون نعطوا سلازخانة. حزبي تنقفون تلا نعطي خايلي. ومنع حزبكم كن. نسخي. نتصل إياه واحد. نتصل إياه واحد. عايزك فيه نقول. نعطي تدك فيه نقف كخايتكم. نعطي تدك فيه. أو صبغوا برتا أو حماقوا تنقفيه تزكي عمون سلازيلك دليتون سلازيلك هو حد تنقفيه تخلينا يتوجعيا هو حد تدك فيه يتقبليا. إذا قبل حزبي إذا يواسني حق حزي إذا كجبرية يواسني زول حزبي تنقفيه عملي واقع خفلل. أي بالكل. هاي كيف الكوني فلت إنجل كيف الكوني كنا جن. ويعني صوتات ودي جيم أوفر. إذا تعدك تغيلها سواء كان قصير غيليو بتفعل عليه نتات بقول اليوم جن 25 عامات تبلي عقلي ويعني جنرال كيتل على حلف زي قبو نجر قد جنرالات تقراي جنرالات تقراي بتدقاقامي نتصرتها اللي وهزب تقراين كالسون ناب عاود كي يحنبب
ዕንቅፋት እናኾኑ ዝመፁ ሓይልታት እዮም እዚ ድማ ብግልጽ ክነገሮም ዝግብኦ ጉዳይ ዓለም ብዓለማ ኣብ መድረኽ ዓለም TDF ኢላ እናመስኡኻ በቃ ዘቕልኡኻ ጀነራላት ናይ ትግራይ ኣለዉኻ ዘቕልኡኻ በቃ ዘቕልኡኻ ጀነራላት ናይ ትግራይ ኣለዉኻ ዘቕልኡኻ በቃ ዘቕልኡኻ ጀነራላት ናይ ትግራይ ኣለዉኻ ጀነራል ዓዲ ወፍሪ ክኾን ከሎ ሓደ ጉጅለ ሰሊዶምና ሓደ ሓይሊ ናይ ስፔሻል ፎርስስ ሓይሊ ወዲ በርሀ ዝበሃል ፍሉጥ ናይ እዞም ኩሎም ጀነራላት ናብ ደግ ክንደይ ጀነራል ኣለዉ ዓድና ኤርትራውያን ኣብ ስደት ዘለዉ ዝሃደሙ ጀነራላት ክንደይ ብሕክምና ኢሎም እዚኦም ዘቕንኡ ጀነራላት ዝብሎም ዘሎ እቲ ንሱ ዘንቖም ዘሎ በዓል ጻድቃን በዓል ወዲ ምግበይ ገለ ዝብሎም ዘሎ ብዛዕባ ኤርትራውያን ነቶም ንዖም ዝመሃርዎም ክገልጹ ከለዉ ስምዕዎም እቲ ዘገርም እሱ እኮ እዩ ታሪኽካ ዘይምፍላጥ ምዃን ታሪኹ እንታይ ምዃኑን ስለ ዘይንፈልጥ ከቢድ እዩ እዞም ናይ ኮማንዶ ሓይልታት መራሒ ዝነበረ ኣብ ኤርትራ ናይ ደርጊ ነፈርቲ ምቅፃል እውን ዓብዪ ግደ ዝነበሮ ንሱ ዝመርሖም ናብ 9 ዓቢሎም ዝኾኑ ፍሉያት ሓይልታት መፅኦም ምሳና ኣብ ማእኸል ዓዲ ክንኣቱ ከለና ዝወረኢሉ ሰሜን ሸዋ ገለ ክንኣቱ ከለና ምሳና መፅኦም ኣብ እዋን ናይ ጉና ውግእ ናይ መድፍዕ ማያተኛታት እዮም መፅኦም እዚ ማለት ናይ መድፍዕ ደብደባስ ናይ ፀላኢ ትሽዑ ግዜ ክብድ ዝበለ እዩ ነይሩ እቲ ናይ ጉና ኣብ ዝሕግዙ ተባሂሎም ኣብቲ ናይ መጨረሻ ከቢድ ውግእ ነይሩዎ ኢልና ናይ ዕለት 14 መጋቢት ንዛረበሉ እዩ ድሕሪኡ ናይ ስትራቴጂያዊ መጥቃዕቲ ምስ መፁ እውን ኣብ ዘመቻትዮ ድረስ ክንጅምር ከለና ወረድ ምድላዋት እናተወድአ እናሃለወ ወዲ በርሀ ዝሓዞም ብናቶም ክንደይ ትኸውን ዝብል ምናልባት ብዝርዝር ኣይፈልጣን ግን ናይ ታንክን ናይ መድፍዕን ማያተኛታት እዮም ነይሮም መካናይዝ ስለ ዝነበራ ክፍለ ጦራት እዚኦም ምስተ መካናይዝድ ኮይኖም ሕዝቡን ድጋፍ ክህቦም ክኾን ይኽእል እየ ግን ምስ ራብዓይን ሻድሻይን መካናይዝድ ብርጌድ ዝበሃሉ ናይ ደርጊ መካናይዝድ ብርጌዳት ካብ ባህር ዳር ኣብ መንጎ ባህር ዳርን ጎንደርን ኣብ ዘሎ ሜዳ ኣብ ዝተገበረ ናይ ታንክ ብታንክ ውግእ ናይ ህዝባዊ ግንባር ታንከኛታት ርኡይ ተራ ነይርዎ ፅቡቕ ውግእ ተኻይዱ ያው ደርጊ ስዒርና ወዲእና ሒዞም መፅኦም ዝነበሩ ናይ መካናዊት ሓይሊ ኣባላት ክኢላታት እዮም ጀጋኑ እዮም ኣብቲ ሓደ ናቶም ኮንትሪቢሽን ኣብ ዘድልየሉ እዋን ፅቡቕ ሓገዝ ገይሮምና እዮም ፅቡቕ ሓገዝ በቃ ዘቕልኡኻ ጀነራላት ናይ ትግራይ ኣለዉኻ እዚ ድማ ብግልጽ ክነገሮም ዝግብኦ ጉዳይ ንፅረት ሃልይዎ ህዝቢ ትግራይን ቃልሱን ናብ ዓወት ከይሕንበብ ዕንቅፋት እናኾኑ ዝመፁ ሓይልታት እዮም እዚ ድማ ብግልጽ ክነገሮም ዝግብኦ ጉዳይ ዓለም ብዓለማ ኣብ መድረኽ ዓለም TDF ኢላ እናመስገነትን ብፍቕሪ ዓይን ትፅውዖን ዝነበረት ሓይሊ ብኣወንታዊ መልክዑ ትፅውዖ ከም ዓመታት ቆራፅ ይቃልስና ኣድካሚ ብዕዞታት በዲኽናዮ ኸድና ከምጢ ወራራቶም ብጥብዓት መኪድና ንኹም ረሓፃውን ሓመድ ቀየርና ዘፊሎምዮም ኣብ ጎቦ ጎላጎል ዕርዲ ሓበን ሰሪሑ መስተንግር ቆራፅነት ተወሪሱ ሓድር ጅግንነትና ባህሊ ኮይኑ ነበር ሚዛኑ ኤርትራውነትና ሓገዝ ኣልቦ ኻልሲ ዛዚምና ባዕልና ጎብሪ ናይ ጸላት ድግስ ኣብ ዶባትና ስዕረት ተኪኡ ሆይ ሆይ ዘመትና በሎ ሰራዊቱ በሎ ብንብረቱ መረብ ፋይሰግር ወሊጡ ሙቓዝ ላላላሎ ሓድሽ መድረኽ ብሩኽ ተስፋ ዓወን ድግና ሕጂ ናበይ ክንከይድ ኢና ብዛዕባ ኤርትራውያን ኣብ ኢትዮጵያ ኣብ ኣዲስ ኣበባ ዘጋጥሞም ዘሎ ኩነታት ክንከይድ ኢና ቅድሚ ናባ ምናልባት ምሳ ኣልጊብና ነዚያ ቅድሚያ ናብዚ ናይ ኣቢ ኣሕመድ እስከ ንኸይድ ቅድሚ ሕጂ ኣብ ዝበሎ እዩ ግን እዛ ቪድዮ እዚኣ ሓደ ሰብ ኢሉ ይኹለይ
ኤርትራውያን ዘጋጠመም ድሓን ካብኦም ስምዕዎ ድሕሪኡ ክነግረኩም እየ ባክ ስቶሪ ሰላም ሽሻይ ሰላም ዶ ከመይ ኣለኻ ድሓን ደለኻ ኣነ ተስፋ ሚካኤል በሃል ካብ እስራኤል ሓሙስ ዝወፀኹ እየ ሓሙስ ዘፋነኹምኒ ካብ እስራኤል እንታይ ክሕብረካ ደለ ሓቢሮም ኸ ይኾን እዮም ኣብ ኢትዮጵያ ምስ ወረድና ብዙሕ ሽግርና ረኺብና ገንዘብና ሒዞሞ ተሃጊርኩም ኣለኹም ኢሎምና ከመይ ገርና ንሕና ንህገር ትራንዚት እናሕልፍ ዘለና ንሕና ንውሽጢ ዓዲ ንኣቱ የለና ትራንዚት ከዓ ንሕና ንብረትና ሒዝና ንኸይድ እምበር ንብረትና ገዲፍና ክንከይድ ኣይንኽእልና ስለዚ ከመይ ገርና ንህገር ኢልናዮም ክንዚ ገንዘብ ሒዝኩም ክትኣትዉ ናብዚ ዓዲ ይፍቀድኒ ስለዚ ገንዘብኩም ተታሒዙሎ ኢሎምና ኩላኽና ብሓንሳብ ኮይና እሞ ንሕና ንእስራኤል መለሱና እምበር ክንመለስ ኣለና እምበር ንሕና ገንዘብና ተሃጊርና ይንኸይድና ኢልና ኩላኽና ደው ኢልና ኣይቢና ክንደይ ሽግር ክንደይ ዘረባ ገርና ኣቡ ድሕሪ ክንደይ ግን ገንዘብና ሂቦምና ማለት እዩ ሕጂ እዚ ሓበሬታ እዚ ክትፈልጥዎ ኣለኩም ንሓደ ሰብ ንበይኑ እንድሕሪ ተፈልዩ ረኺቦሞ ከሕድግዎ ምዃኖም ፍሉጥ እዩ ስለዚ እዚ ሓበሬታ እዚኣ ነመሓላልፈልኩም ኣለና ካብ ኣብኡ ምስ ከዱ ተሃጊሮም ክስተወሲድዎ ክስተጥፊእዎ ዝበሃል ብዕቱብ ክትከታተልዎም ኣለኩም በቦሌ አየር ማረፊያ የተፈጸመው ዘረፋ እዚያ ዝሰማዕኩማ መልእኽቲ ካብ ኤርትራውያን ዝወፀት እያ ነራ ናባይ ክሰድዋ ከለዉ ድማ እዚ መልእኽቲ እዚ ናብ ሰባት ክበፅሕ ኣለዎ ኢሎም ሰደድዎ እዩ ካብ እስራኤል ንካናዳ እናኸዱ ትራንዚት ኣብ ኢትዮጵያ ዘጋጠሞም እዩ ሓደ በይኑ ነይሩ እንተዝኸውን ነይሩ እዚ ሰብ እዚ ገንዘቡ ዘይኮነሲ ተቃውሞን ተገይርዎም ነቲ ሰብ ክቐትልዎ ገለ ወይ ገለ ክገብርዎ ምኻሉ ነይሮም ዋይ ገንዘብ ክሳብ ክንደይ ከም ዘገድሶም ኣብዚ ዋን እዚ ምስ ዘሎ ሕጊ ኣልቦነት ግዳይ ክትከውን ትኽእል ኢኻ ስለዚ ገንዘብ ዘለካ ከምዚ ዓይነት ድዩ ንኻልእ መንገዲ ድዩ ንኢትዮጵያ ክትከይድ ከለኻ ልዑል ጥንቃቐ ቀዳማይ ነገር ኤርጀንትሊ ኣገዳስነት ልዑል ኣገዳስነት ዘለዎ እንተዘይኮይኑ ኣብ ከምዚ ኩነታት ዘይምኻድ ኩሉ ሰብ ናይ መንግስታት ሃገራትኩም ድሕሪ ጌርኩም ኣብ ዌብሳይታቶም ናብ ከምዚ ሃገር ከይትኸዱ ዝብል ዎርኒንግ ኣለዎም ብዙሕ ግዜ ድማ ቪድዮ ምፅአልኩም እየ ስለዚ ንነብስኻ ኣብ ዘየድሊ ሪስክ ዘይምእታው ግዴታ ተኮይኑ ድማ ልዑል ጥንቃቐ ንኻልኦት ንሓበርካ ምኻድ ከም ንሪኦ ዘለና ኣብ ኤርትራውያን ጥራይ ከማን ኣይኮነን ፅኒኢልና ክንሪኦ ኢና እቲ ኢሚግሬሽን ናይቲ ዓዲ ብዙሕ ሰብ ይእው ከም ዘለዎን ብዙሕ ሕጊ ኣልቦነት ከም ዘለዎን ዝምታን ስርቅን ድማ ኣብቲ ኤርፖርት ብብዝሒ ይረአ ከም ዘለዎን ተመሳሳሊ ካብዚኣ ከይሰገርኩ ከለኹ እውን ክነግረኩም ኤርትራውያን ካብ ኢትዮጵያ ንኽወፁ ፓስፖርት ክህርመሎም ንቪዛ ክህርመሎም ፓስፖርቶም ሳቡ 4,000-5,000 ዶላር ክፈሉ እናተባሃሉ ብዙሕ ሽግር የጋጥሞም ከም ዘሎ ኣብቲ ሃገር እውን ንገረልና ኢሎም ንዚኣ እውን ንግረ መንገደይ ክጠቕሳ ከምዚ ዓይነት ቮይስ ተመፂኒ ዝያዳ ክነግር ደስ ስለ ዝብለኒ እምበር ከምዚ ኢሎም ሰዱለይ ሰባት ኣለዉ ግን ርጉእ ዝኾነ ሓበሬታ ክሳብ ዘየኣለወ ከቢድ እዩ ኣጋጢምኒ ዝብል ወይ ከዓ ንዑ ብጭቡጥ ዝረኣዮ ክሳብ ዘየለ ከቢድ እዩ ንካልኦት ኢትዮጵያውያን ዘጋጥም ዘሎካ ክንርኢ ኢና ስለዚ ፕሊዝ watch out be careful ምናልባት ንሽተይ ኢትዮጵያውያን ካልእ ተመሳሳሊ ዝረኸብኳ በቦሌ አየር ማረፊያ የተፈጸመው ዘረፋ በቦሌ አየር ማረፊያ ሰኞ የካቲት 11 2016 ምሽት ላይ የተፈጸመው ዝርፊያ እያነጋገረ ነው። አንዲት ትውልደ ኢትዮጵያዊት የአሜሪካ ዜግነት ያላት ተጓዥ ማታ 5 ሰዓት ወደ አሜሪካ ባለባት ጉዞ ቀደም ብላ 2 ሰዓት ቦሌ ኤርፖርት መድረሷን የተገለጸው በፍተሻው ወቅት ሻንጣሽን ከፍተሽ አሳይኝ ማሽኑ የሆነ ነገር ያሳየናል በማለት ሻንጣዎቿን እንድትከፍት ትደረጋለች። በዚህ ወቅት የያዘችውን የግል መገልገያ ጌጣጌጥና በህጋዊ መንገድ የያዘችውን ዶላር ይመለከታሉ። ከመሃላቸው አንዲት የፍተሻ ሰራተኛ ተጓዧን ለብቻ በመነጠል ወደ ሊፍት በመውሰድ የያዝሽውን ንብረት አላስመዘገብሽም በማለት ጉቦ እንድትከፍል የማባበል ስራ ትጀምራለች። ተጓዥ ከቤተሰብ የተሰጧትን ጌጣጌጦች እንዲሁም የግል መገልገያ ዶላሩን ማሳለፍ እንደማትችል ይነገራታል። የሌላ ሀገር ዜግነት ላለው ዶላር እስከ 10,000 በህጋዊ መንገድ ይፈቀዳል። እኔ ያዝኩት ከዚህ በጣም ያነሰ ነው ስትል ለማስረዳት ብትሞክርም ሰሚ አላገኘችም። በዚህ ወቅት ሌሎች ሰራተኞች በጥሽላትና በቃ ስጫት ይሉኝ ነበር። እኔም ግራ ገብቶኝ የኔ መሆኑን ማረጋገጥ ከፈለጋችሁ ጌጣጌጡ የሚታይበት የድሮ ፎቶ ላሳያችሁ ብላቸውም ፈቃደኛ አልሆኑም ስትል ተጓዥ አክላ ገልጻለች። ከዛም ተለቅ ወዳለች ሌላ ሴትዮ ጋር ወስደውኝ የሴትዮዋ መልስ ደግሞ እንታይ ዝብሉ ዘለዉ እዚ እውን ብልሽውና እዩ ዘተንባሃልና ስለዚ ኣብቲ ዓዲ ብዙሕ ሕጊ ኣልቦነት ይነግስ ከም ዘለዎን ናትካ ንብረት ብፍላይ ፍላይት እንተለካ ነቲ ፍላይ ሚስ ከይትገብር ኣፀጊዖም ሒዞም ክገብርዎ ዝኽእሉ ስርቂ እዮም ስለዚ አንዲክሌርድ ወይ ከዓ ዘይተሓበረ ገንዘብ ኣለካ ወርቂ ኣለካ ከምዚ ኣለካ ኢሎም ሃብቲ ከም ዘለካ እንተሪኦምካ ታርጌት ከም ዝገብሩልካ እዚ ነገራት እዚ እውን
ክንሕብረኩም ንፈቱ ስለዚ ከምዚ ዓይነት ኩነታት ዘላ ሃገር ብዙሕ ልዑል ጥንቃቐ ከም ዘድልዮን ኣብ ኢትዮጵያ ጥራይ ዘይኮነስ ኣብ ሱዳን እውን ኣብ ዘኣጋብ ምውዳቓት ሃገር ብተደጋጋሚ እንሪኦ ዝነበርና ኩነታት ከም ምዃኑ ምግንዛብ የድሊ ሃገራት ኣፍሪካ ኩለን ክንብላ ንኽእል ኢና ግን this situations ብፍላይ ምስ ሕጂ ናይ ፖለቲካዊ ምፍጣጥ ዘሎ ድማ ልዑል ጥንቃቐ ክትገብሩ ካብ ፅባሕ ዋይ ብዋነ ምጥንቃቕ ይሓይሽ ሓንቲ ቪድዮ ቅድሚ ዝተወሰነ ግዜ ዝተገበረት እያ listen now ፅብቕቲ ቪድዮ እያ ስምዕዋ እስኪ legally and boom it's like I'm like whoa a whole village okay she ready and they were so welcoming we danced and we went all the way up to the top of this hill and you could see the entire region you could see the whole area and it was so beautiful تزارب زلا تيفاني حدش ናይ هوليوود أمريكا ኤርትራዊት أمريكاዊት celebrity comedian تيفاني حدشا ኤርትራ ኸይዳ ናታ ዝነበረ experience ክትዛረብ ከላ ዝበለቶ እዩ very inspiring መልእኽቲ እዩ እስከ ንስማዓያ ቁርብ ተለይ ኩልኹም ሰማዒ ንኽእል ኢና ግን ንእሽተይ ክፋል ክንሰሚና and I was just trying my best not to cry you know it's so inspiring and you realize like wow Africa is so beautiful. Eritrea is a gem. It is gorgeous. And to not have had this my whole entire life, I do feel some type of way. I'm not going to lie to you. I feel a little bit upset that I didn't get to grow up here. But to So انت تبل دلاتي ابير تراز رايتو تي تولد عدا انا مسكدت تسمع زخلو صباقه زخلو غرما زخلو لعلو كله ابزحات اباط رايدي كونه be here now. ኣብ ካልኦት ጸለምቲ ኣሜሪካውያን ዝረአ ባህሪ እንተሎ ምስ ዓዶም ኮኔክትድ ስለ ዘይኮኑ ሪሊ ምስ ትውልዲ ዓዶም ኮኔክትድ ኣይኮኑ ኣሜሪካውያን ከም ዘይኮኑ የፍልጥዎም ኣለዉ በቲ ዓሌታውነት በቲ ገለመለ ኣፍኮርስ በዓል ቴፍኒ ሓድሽ ኣብቲ ሕጂ ዘለኖ ዝለዓለ ኤሸሎን ናይ ህይወት ኣብ ላዕለዋይ ደረጃ ስለ ዘለዋ እቲ ቀደም ዝነበሮ ፀገማት ክረአየ ንኽእል እምበር ሕጂ እኳ ገንዘብ ተለካ ኣሜሪካ ንጉስ ኢኻ ትኸውን ብሓፈሻ ግን ጸሊም ኣብቲ ዓዲ زي عدو مخانو السيستم ناي تعدير يلوم ابي روباز غدده تريغا مبوقل عدخا ناتي تبلون تلكاغن اتسمعيت نسو زي بالكات خوينكا اتي نسخات ولد كاد عبخالا عدي تبلوخا زغوانيه كات خوينو حماق سمعكا زي كا كمزي حغواف زنبرانا عدا خدكيت كلا موب عدا بتولد عدا كيدا زرخبوتو سمعيت كتجلص كلا زغلص يغن صني لا تزاربه زياده خغلص لكم دلي and to get to experience it is amazing and I would suggest to anyone to come and to see with their own eyes and experience this beautiful place. You've also got your Eritrean ID. Yes. I was there. Yes. So tell me about that. How did it make you feel to have acquired it finally? You know. Well, it felt amazing to be able to acquire my Eritrean ID, to be able to come and go to my homeland as much as I want. So it's really beautiful. ናይ ኤርትራ ዜግነት ከም ዝወሰደት እውን እያ ትነግር ዘላ ናይ ብሓቂ እዚኣ ሰብ እዚኣ كمت زدلي نو امين كمت زدلي دي كنا زكالا كل جيريا حنت غزي ونا يكون كيدا مبل سالساي غزي خيدا نيرا سلازي ريل كونكتد كم زخونتي زغلص تيفن حدش عباي امباسادر نا ኤርትራ ናይ ቱሪዝም ክትከውን ትኽእል ግን ከም ንኽእል ከውን ኣብታ ኤርትራ ዘሎ ፕላትፎርምስ ክሳለጥን ክስራሓሉን ክኽእል ኣለዎ I think ሓንቲ ነዋሕ أقدر إنترفيو ناي بريزنت إساس أبكالك زي خمسة لكم يبزع بناي tourism كزارب كله زبالة I mean the guy really understands economy نتي general economy كزارب كله أب tourism focus كنجبر أي وات أنا نيوزبل سلمتاي مسز لنا قدا مسز له تغك لنا زخون فلايت زي مهلاو كالوت نجراس لازم قدل أب tourism أتبكرنا تتغرس انتهانيسنا هوتيلات نقل انتهانيسكا اتزلكا وصاي شرفا هوتيلات تدفيخايو مت هوتيلات كم تزدلا اتاويتا تزيبلو اتو ايكونومي مليسون شجري يخدق زغل سلازي اتن ገንዘብ تيتن ما قندي ابتي كانت معلن نخل تنزل لو انا ابتي نتهاجر كتكم زغلنا حج كانت تكرالنا نابلي دزارب of course under sanctions بقرا زل هاجر نتزلوا صقاتات قدامنتات كبرالو نملسنا تيفاني زي بزعبا زيغنتا كتزارب كلا صني لا بزع انفستمنت سلا تزاربيا زي كفال سكان سغراب زي كفال الله مثلني let's listen to this one نشتي كفال كن سمعنا واحد زغنا family here I have land here and I can come here when I want I don't have to ask permission I just come home that is a beautiful thing and I'm so glad that I applied yeah it's beautiful كمزيلا celebrity natna زي قد ساب كما يدرجالو I love your clothes this is from the Kunama ethnic group I'm glad you're showing the world that you're finally Eritrean by showing off through your clothes so you met with the president. So how was your meeting with the president?
Oh, now that was interesting because I had a lot of questions. And, you know, my whole thing in life is never go nowhere where you can't make it better. If you go somewhere, go there to make it better, right? My mom used to always say that to me. شوف زعبا مس بريزيدنت صراحه بوتيات حتى زلا بريزيدنت اغرير ترارخيب كان كمان يرتي سميت قال دما تتقدم كي زلا خنا بهير كنا ما بمخانو دس يبلنا نتبهلي زنصبارق بمخدان كي تبلالا شو مستي بريزيدنت ترارخيب كي كمان يرمز بلتا بتعمي انترستينج نيرو بزح توتا سلازنا برني نعي ولدي ويكا اديانا كم زمهرت انت تبلانيرا ابزخت كيو ابزيت ما حشيه بوتا يتخيدي ስለዚ wherever you go ነቲ ዘሎ improve ንምግባር ንምትዕራይ what a good attitude ተተሓሳስባ ብጣዕሚ ፅቡቅ እዩ ኣብዚ ኸድካዮ ንእሽተይ እምንውን እንተኾነ ከተስተኻኽላ እንድሕር ክኢልካ ከምኡ ዝብል ኣተሓሳስባ ብኸመይ ዓብየ ትብላላ ስለዚ ንኤርትራ ከይድ ከለኹ እውን ብዓቕመይ ክዕርን ክውስኽን ዝብል እምነት ስለ ዘለኒ እያ ትብላላ The only reason you on this planet is to make it better, not to use, not to waste, but to make things better. So how are you making things better? So I went to the president. Now, first of all, he has a lot of personality. Okay, he is very funny. And he's very adamant about the agriculture here, which is something I'm very adamant about too in life. You know, I have my own garden at home. I'm opening, in Los Angeles, I'm opening a grocery store, and I want 75% to 100% of the products sold in that grocery store to come from Africa, to come from Black people, to come from the diaspora. And what better way to get that started than right here in Eritrea? Get some export of... So እንታይ ትብል ዘላ ብጣዕሚ ቢዩቲፉል ምስተር ፕሬዚደንት ኣብ ተራኸብናሉ ብዙሕ ነገራት ፐርሶናሊቲ ኣለዎ ምስ ክንራኸብ ከለና ሓንቲ ካብቲ ፓሽን ወይ ከዓ ወኒ ዘለዎ ኣርእስቲ ብዛዕባ ሕርሻ እዩ ብዛዕባ ሕርሻ ብዙሕ ፅቡቅ ኣወንታዊ ስምዒት ኣለዋ ኣነ እውን ብዓቕመይ ኣብ ገዛይ ጀርዲን ኣለኒ ብካብየ ዝናበር ሕጂ ድማ ኣብ ኤልኤ ወይ ከዓ ኣብ ሎስ አንጀለስ ሱፐርማርኬት ብኦርጋኒክ መግቢ ክኸውን ዝኽእል መብዛሕትኡ እቲ መግቢ ሱፐርማርኬት ክኸፍት ይሓስብ ኣለኹ እቲ መግቢ ድማ ካብ ፀለምቲ ወይ ካብ ኣፍሪቃ ክመፅእ እንተኽኢሉ ኣብቲ 70-80 ሚታዊት ናብቲ ድኳን ዝሽየጥ ካብ ኣፍሪቃ ንክመፅእ እየ ዝሓስብ ምስ ድማ ካብ ኤርትራ ክመፅእ ድማ ካብ ኤርትራ ንላዕሊ ትቐርበኒ ሃገር የላ እናበለት እያ ትገልፅ ዘላ ስለዚ እቲ ናይ ኢንቨስትመንት opportunity of course it's not going to be easy ምስ ሎጂስቲክስ ውሑድ ገለመለ ቀሊል ኣይኮነን ግን ብሓፈሻ እቲ ተስፋ እቲ ራእይ እቲ ፕላን እቲ ትልሚ እዚ እውን ፅቡቅ ነገር እዩ ስለዚ ብሓቂ ኣብቲ ፊልም ኢንዱስትሪ እውን ብዙሕ ኣበርክቶ ክትገብር ትኽእል እያ ኣብ ገለ ፖይንት ነቲ ኣብ ደገታት ባሕርና ንሳ ማኔጅ ትገብሮ ብፍላይ ንዓብየት ክትከይድ ከለና ንሳ ዳይሬክት ትገብሮ ኮሜድያን ከዓ ስለ ዝኾነት ስታንድ ኣፕ ኮሜዲ ስለ ትገብር ኣቡታት ብዙሕ ነታ ሃገር ፖዚቲቭሊ represent ክትገብራ ትኽእል ኮሜድያንስ ዓብ ፅልዋ እዩ ዘለዎም ካብ ካልኦት ኣክተርስ ንላዕሊ ስለ ደስሕቑ እናሳቑ ብዛዕባ እቲ ሃገር እውን ፅቡቅ ነገር ኢምፕሬሽን ክገድፉ ክእሉ እዮም ስለዚ I think it was very very interesting ከም ቴፈኒ ሓድሽ ምምልማልን ምክንኻንን ዘድልያ ኩሉ ግዜ ድማ ሰፖርት ዘድልያ ሰፖርት ኢና ሞራላዊ ሰፖርትን ኮኔክትድነስን ከም ዝስምዓ ንምግባር ፍልይቲ ሰብ ስለ ዝኾነት ኣይኮነን ሴሌብሪቲ የድልየካ እዩ that's why UNICEF ሴሌብሪቲ ኣምባሳደር ዘለዎ መዓት ገንዘብ ዝኸፍሉ ንኣብነት ሩዋንዳ ኣብ ፕሪምየር ሊግ ብዙሕ ገንዘብ እያ ትኸፍል ሬፕሬዘንቴሽን ንኽትረክብ ንሕና ግን መን ኣለና ፕሪምየር ሊግ ኣሌክሳንደር ይስሐቅ ኣለና ሃገሩ ዝፈቱ ባንዴሩ ዝፈቱ ብዙሕ ግዜ ባንዴራ ሃገር ዝሕዝ ስለዚ ኤርትራ ትዕድልቲ ኣለዋ ካብ ሰባ እዚኣ ሰብ እዚኣ ድማ ሓንቲ ቶፕ ኣብቲ ናታ ሊግ ኣብ ዝላዕለ ሊግ ዘላ ናይ ፊልም ኣክተር እያ ስለዚ እዚኣ ድማ ልክዕ ካብኡ ምስ ተመልሰት ኣብቲ ናይ ግራሚ ድዩ ወላ ናይ ሓደ ሆሊውድ ናይ ሽልማት ግዜ ናይ ኤርትራ ባንዴራ ዘለዎ ዙርያታት ተኸዲና መፅያ በዓት ባዝ ፈጢራ ነራ ኤርትራ ግን አንፎርቹኔትሊ ተቃዋማይ ዝበሃል ባንዴራ ናይ ኤርትራ ንዝገብር ብዘይገድስ አንጻሩ ስለ ዝተሓስ ብጣዕሚ ይሓዝን ነይረ ሽዑ ብዙሕ ሰብ አንጻራ ኔጌቲቭ ኮሜንት ዝፅሕፍ ነይሩ ኣብ ገለ ክፋልቲ ደንበ ተቃዋምናትና ዘሎ ሰብ አንጻር ረብሓ ሃገር ዝኸይድ ንፕሬዚደንት ኢሳያስ ነቲ ፖለቲካ ናይ ህግደፍ ክፀልኦ ትኽእል ኢኻ አንጻሩ መርገፂ ክህልወካ ክእል እዩ እቲ ሃገር ብፅቡቅ ክትግለፅ ግን የድልየካ ይንዓኻ እውን ብዛዕባ እቲ ሃገር ፅቡቅ ነገር ጠቕላላ ሃገር ምክንያቱ ኣብዚ ሕጂ ኮይና ክንሪኦ ከለና እቲ ዕላማ እቲ ሃገር ክትለምስ ስለ ዝነበረ ኤኒቲንግ ብዛዕባ ኤርትራ ፅቡቅ ዝሕዝኖም ሰባት ከም ዘለዉ ርኢና ኢና ናይ ኤርትራ ባንዴራ ኣብ ዝኾነ ቢንያም ክዕወት ከሎ ዝጉህዩ ናትናኤል ክዕወት ከሎ ዝጉህዩ ኤርትራዊ ንቅድሚት ክመፅእ ከሎ ዝጉህዩ ኣሌክሳንደር ይስሐቅ ባንዴራ ኤርትራ ሒዙ ከይድ ከሎ ዝጉህዩ ከም ዘለዉ ርኢና ኣለና እዚ ድማ ጥዕና ዘለዎ ምቋም ኣይኮነን እዚኣቶም ካልእ ኣጀንዳ ዘለዎም እዮም እቲ ሃገር ክትህሉ ዘይደልይዋ ክትቅፅል ዘይደልይዋ እምበር ኤርትራ ባንዴራ ኣብ ቅድሚ ዓለም ክትመፅእ ከላ ክትሕጎስ ዝግባእካ ፅባሕ ንጎ ፖለቲካዊ ዕላማኻ ሃገር ከተመሓድር ወላኒ ናይ ህግደፍ ገዲፍካ ካልእ ፖለቲካዊ መርሕነት ከተምፅእ ትሓስብ ተኮይንካ እቲ ሃገር ብፅቡቅ ተፈሊጣ ፅቡቅ ተተቅርፂ ተለዋ ናብ ፅቡቅ ገፃ ትኸይድ ተፀኒሓትካ እኮ ፅቡቅቲ ሃገር ኢኻ ከተመሓድር
رأي نايت هاجر تزيب الكاجن تهاجر كتموت الكات رأي تدلي ندعو خينك of course صبغ نايت هاجر كعبس الكاخ تدلي بحماط رأي كتكاس الكاخ تدلي تأمنكو النازل لو تقامن حموم زخونة حمام رديز لو تقامن في اللي دم عزيز لو زخونة بزعبة إرترا صبغ زارب زي كل نا إرترا قتلنا زي دل تراي إزخا نا إرترا خو كلا كلني تفنا حدش تجبر تدمع كلنا كندون كانت أقعلوا نجبا قال كفالنا تا أبدرنا أفريقيا كوردلكم because it's so inspiring أبو خيتكم كسمعوا تدخلوا نحججن بس فيديوهات نير نجن التجزية حتى نسلو زلوا من البات كان بلينا أن أبقالك زي كم صو ناي أنا أبي أحمد قال ملو نيرني بزي أجنجير نجانا راهم كتعزفوا بس لاني تريو زلهم وتدرى مارشين نير ترايو بحكي كبرز جبوم زعوا عجاز غفل زلوا سرايت نير ترا من سياب كمبارات كفيل زلوا قبع كبرت وعضي قبع نابلكم نالو مارستي ودي نفس وقفنا دما أفتهاجر نزهاجري إنتاي كبرك تلاغل إنتاي جبرخل تاي نعطي جده بخمين هزبيك حجزغل زبلات حساس بع إذن تخيدنا نتهاجر نحنا بخمينا كان ربحان خلنا بالكو نالو مارستي أبزغ ودي أبكار سكساد من الرغب مزيا حتصار لبواز اللو عمل اخترقات فكمية تطبقوا ناي أفريقيا قطباو عبيد زكاد سكاتو غينو الزبال اختزس معيو مجمر يا جنزبكا أب ستوك ماركت إنفست كبرو نك عبي مخنياتو أب بانكو خفيلو زولو جنزبكا بانكي زتكامل زولو نيروبا نامريكان ما يمعبلو لولو وصرخلته نافريقيا اختكم زخيل كيلتن فلقتن نحس كن بقاس لنا بيزنس كن مهار كن كلال لنا لو من تتمهيرنا بزمعبول عالمنا دمان أفريقيا خنتغبان نغل وطر سلسته أب أفريقيا نهانسو بيزنس ويكون كالتكال مدب كلوانا كخلالو نزل خنقبر بتاب ستوك ماركت كومونا كريبتو إنفست نقبر زلنا صباح نقول حزنا خيدنا بأفريقيا إنفست مقبار في وقتنا أفريقيا هنكير نغلينا نزل مقبار لو مس